ኣብ 2015 ኣብ ንኡስ ዞባ ተሰነይ ንቕሓት ህዝቢ ብምብራኽ ኣብ ምክልኻል ምቁጽጻርን ተመሓላለፍቲ ሕማማት ዝተኻየደ ጻዕሪ ጽቡቕ ውጽኢት ተረኺብዎ ኣሎ። ወኪል ኤሪና ኣዶንያ ገብረ ማርያም ንሜዲካል ዳይሬክተር ሆስፒታል እቲ ንኡስ ዞባ ኣዘራሪቡ ንዘዳለዎ ጸብጻብ ብርሃነ ዓንደመስቀል ከቕርቦ። ኣብ 2015 ኣብ ንኡስ ዞባ ተሰነይ ዝኾነ ዓይነት ለመዳ ሕማማት ከም ዘይተረኣየ ሜዲካል ዳይሬክተር ሆስፒታል እቲ ንኡስ ዞባ ዶክተር ሄኖክ ተኪኤ ሓቢሩ። ዶክተር ሄኖክ ንኤሪና ኣብ ዝሃቦ ሓበሬታ፣ ኣብቲ ሆስፒታል ዝተወደቡ ሞያውያን ዘካይድዎ ኣብ ምክልኻልን ምቁጽጻርን ተመሓላለፍቲ ሕማማት፣ ክንክን ቅድምን ድሕርን ሕርሲ፣ ምርግጋጽ ኣካላውን ኣከባብያውን ጽሬት፣ ከምኡ እውን ክታበት ትሕቲ 5 ዓመት ቆልዑ ዘተኮረ ጎስጓሳትን ካልእ ንጥፈታትን ንቕሓት ህዝቢ ብምብራኽ ሞት ህጻናት ኣብ ምጉዳል እወታዊ ውጽኢት ከም ተረኽቦ ኣነጺሩ። ኣብዚ ዓመት እዚ ኣብ ዝተፈላለዩ ዓይነት ሕማማት ከም በዓል ሕማም ዓባይ ሰዓል፣ ዓሶ፣ HIV ኤድስ፣ ከባብያውን ጥዕናውን ጽሬት፣ ከምኡውን ክታበት ትሕቲ 5 ዓመት ዝዕድሚኦም ህጻናት፣ ውጥን ስድራ ቤት ዘጠቓለለ ኣርእስቲ ጥዕናዊ ጎስጓስ ንከባቢ 15,228 ዝግመቱ ህዝቢ ጥዕናዊ ኣስተምህሮ ተዋሂቡ ማለት እዩ። ብምትሕብባር ህዝብን እቲ ትካልን ብዝተሰላሰለ ዕማም፣ ተርእዮ ሕማም ዓሶ ኣብቲ ንኡስ ዞባ ብ60 ሚእታዊት ከም ዝነከየ ብምጥቃስ ድማ፣ ንዝበለጸ ውጽኢት ይስራሕ ከም ዘሎን ልዕሊ 54,219 ላምስያታት ድማ ከም ተዓደለን ኣብሪሁ። ኣብቲ ሆስፒታል ዝተፈላለየ ኣገልግሎት ምርመራ ላቦራቶሪ፣ ከምኡ እውን ከቢድን ፈኲስን መጥባሕቲ ከም ዝካየድ ዝጠቐሰ ዶክተር ሄኖክ፣ ልዕሊ 450 ወለንታውያን ለገስቲ ዝገብርዎ ለግሲ ደም ንቐረብ ደም እቲ ሆስፒታል ብመጠኑ ከም ዘረጋግኦ ብምምልካት፣ ህዝቢ ምልጋስ ደም ማለት ምድሓን ህይወት ማለት ምዃኑ ተረዲኡ ንቕሓቱ ብምዕባይ ክሳተፎ ኣተሓሳሲቡ። ኣብዚ ብፍሉይ ክጥቀስ ዘለዎ፣ ኣብዚ ዓመት እዚ ን461 ዝኾኑ ሰባት ደም ተለጊሱ። ሕጂ እዚ ዝተለገሰ ደም መብዛሕትኡ ካብ ወለንታውያን ለገስትን መቕርብን ዝተለገሰ እዩ ነይሩ። ኣብዚ ብፍሉይ ክጥቀስ ዘለዎ ወይ ክተባባዕ ዘለዎ ተበግሶ ናይ ተምሃሮ ካልኣይ ደረጃ ቤት ትምህርቲ ሳግምን ቤት ትምህርቲ ኣዱሊስን። እዞም ተምሃሮ እዚኦም ዝኾነ ጸገም ኣብ ዝሰምዑሉ ብወለንታ ክልግሱ ኣዝዮም ቅሩባትን ኣብ ዝኾነ ሰዓት ዝተሓጋገዙናን ዘለዉ እዮም። ብፍሉይ ድማ ከመስግኖም እፈቱ ማለት እዩ። ንነበርቲ ንኡሳን ዞባታት ተሰነይ፣ ጎልጅ፣ ሃይኮታን ክፋል ፎርቶ ሳዋን ኣገልግሎት ዝህብ ሆስፒታል ተሰነይ፣ 118 መደቀሲ ዓራውትን 68 ዝተፈላለዩ ሞያውያንን ኣለውዎ። ኣብ እስራኤል፣ ሕቡራት መንግስታት ኣሜሪካን ኢጣልያን ዝነብሩ ዜጋታት ማዕከን ሕድሪ ሰማእታት ንምስሳን 315,411 ዶላርን 2,420 ዩሮ ከም ዝወፈዩ ሚኒስትሪ ዕዮን ሰብኣዊ ድሕነትን ሓቢሩ። ብመሰረት እቲ ሓበሬታ፣ ማሕበረኮም ኤርትራውያን ነበርቲ እስራኤል 200,000 ዶላር ኣሜሪካ፣ ሽማግለ ምሕብሓብ ስድራ ስውኣት ኣብ ዋሽንግተንን ጉጅለ ምሕብሓብ ስድራ ስውኣት ኣብ ፖርትላንድን፣ ሽማግለ በዓላት ፊላደልፊያ፣ ማሕበር ደቂ ኣንስትዮ ሃምፕተን ሮድ፣ ጉጅለ ሃማደአ ሲያትል፣ ማሕበረኮም ኤርትራውያን ባልቲሞር፣ ማሕበር ሎስ ኣንጀለስ ቁጽሪ 2ን ብርክት ዝበሉ ውልቀ ዜጋታትን ነበርቲ ሕቡራት መንግስታት ኣሜሪካን 72,075 ዶላር ወፍዮም። ብተወሳኺ ሽማግለታት በዓላት ቦስተን፣ ሚኒሶታ፣ ሳን ዲያጎ፣ ኒው ኦርሊንስ፣ ሃሪስበርግ፣ ኣትላንታን ሳን ሆዜን 37,236 ዶላር፣ ማሕበረኮም ኤርትራውያን ከተማ ዳላስን ፎርት ወርዝን 5,200 ዶላር፣ ኤርትራውያን ማሕበረኮም ዋሽንግተን ሚነሶታ 900 ዶላር ኣብ ማዕከን ሕድሪ ሰማእታት ኣታዊ ገይሮም። ብዘይካዚ 10 ዜጋታት ተቐማጦ ፕሪማ ፖርታ ከተማ ሮማ ኢጣልያ 2,420 ዩሮን ተመሳሳሊ ዕላማ ከም ዝወፈዩ እቲ ዝበጽሓና ሓበሬታ ኣነጺሩ። ኣብ ንኡስ ዞባ ተሰነይ ሳላ ውሁድ ጻዕሪ ህዝብን ፖሊስን ተርእዮታት ገበናትን በደላትን ብ7 ሚእታዊት ከም ዝነከየ ኣዛዚ መደበር ፖሊስ ንኡስ ዞባ ተሰነይ ካፒተን ሳልሕ መሓመድ ዓሊ ገሊጹ። ካፕተን ሳልሕ ምስ ነበርቲ ምምሕዳራት ከባቢ እቲ ንኡስ ዞባ ኣብ ዝገበሮ ርክብ፣ ኣብ ዝሓለፈ ዓመት ገበን ዝፈጸሙ ብምሉኦም ብምትሕብባር ህዝቢ ኣብ ትሕቲ ቀይዲ ቁጽጽር ክውዕሉ ምኽኣሎም፣ ዕማም ፖሊስ ብዘይ ተሳትፎ ህዝቢ ውጽኢቱ ድሩት ከም ዝኾነ ጭቡጥ መርኣያ ምዃኑ ኣብሪሁ። ዲሲፕሊን ካብ ገዛ ስለ ዝብገስ፣ ካብ ገበናትን በደላትን ናጻ ዝኾነ ሕብረተሰብ ንምህናጽ፣ ወለዲ ንደቆም ብክብርታት ሕብረተሰቦም ብግቡእ ኣብ ምኹስኳስ፣ ኣካይድኦም ኣብ ምክትታልን ምምእዛንን ከይተሓለሉ ክሰርሑ ኣዘኻኺሩ። ኣብ መደበር ፖሊስ ንኡስ ዞባ ተሰነይ ሓላፊ ምክልኻል ገበን ኣቶ ክብረኣብ ገብረክርስቶስ ብወገኑ፣ ኣብ ዝሓለፈ ዓመት 152 ዓበይትን ንኣሽቱን ሓደጋታት ትራፊክ ከም ዘጋጠሙ፣ ከም ሳዕቤን ድማ ህይወት ሓሙሽተ ዜጋታት ክጠፍእ እንከሎ፣ 23 ብኸቢድ፣ 67 ብፈኲስ ከም ዝቖሰሉ፣ ኣብ ንብረት ዝወረደ ዕንወት ድማ ልዕሊ 1,670,000 ናቕፋ ከም ዝግመት ገሊጹ። ተሳተፍቲ ብፖሊስ ዝወሃብ ሓበሬታ ይኹን ዝካየድ ጎስጓስ ኣዝዩ ኣገዳሲ ስለ ዝኾነ ቀጻልነት ክህልዎ ጸዊዖም። ነበርቲ ዓዲ ፈለስቲ ንኡስ ዞባ ድባርዋ ኣብ 2010 ሓድሽ ህንጻ ዝተዋደደላ መደበር ጥዕና ብቐረባ ጥዕንኦም ክከታተሉን ኣገልግሎት ክረኽቡን ከም ዝሓገዘቶም ገሊጾም። እታ ንሸሞንተ ምምሕዳራት ከባቢ እተገልግል መደበር ጥዕና ኣብ ምፍዋስ ተመሓላለፍትን ዘይተመሓላለፍትን ሕማማት፣ ክታበት ትሕቲ 5 ዓመትን ምክትታል ነፍሰ ጾራትን ዓቢ ኣስተዋጽኦ ትገብር ምህላዋ ዝጠቐሱ እቶም ነበርቲ፣ ንዝሓሸ ኣገልግሎት ዘለዋ ሕጽረታት ክማልኣላ ተላብዮም። ካብ ኣባላት እታ መደበር ጥዕና መንእሰይ የማነ ኪዳነ ኣብ ዝሃቦ ሓበሬታ፣ እታ መደበር ኣገልግሎት ሓፈሻዊ መርመራ፣ መወልዳን ክታበት ቆልዑ፣ ወለንታዊ መርመራ ደምን ክንክን ቅድምን ድሕርን ሕርሲ፣ ህጹጽ ረድኤትን ከም እትህብ ብምግላጽ፣ ተቐማጦ እተን ምምሕዳራት ከባቢ ብግቡእ ይግልገሉላ ከም ዘለዉ ገሊጹ። ኣብ ዝሓለፈ ዓመት ንልዕሊ 32,000 ህዝቢ ሓፈሻዊ ኣገልግሎት መርመራ፣ 280 ኣዴታት ክንክን ቅድምን ድሕርን ሕርሲ፣ 570 ህጻናት ድማ ክታበት ከም እተዋህበ ዝጠቐሰ መንእሰይ የማነ፣ 56 ነብሰ ጾራት ኣብታ መደበር ጥዕና ምሕራሰን መርኣያ ዝዓቢ ዘሎ ንቕሓት ከም ዝኾነ ኣብሪሁ። መደበር ጥዕና ዓዲ ፈለስቲ ካብ ድባርዋ ንሸነኽ ምዕራብ ልዕሊ 30 ኪሎ ሜትር ርሒቓ ትርከብ። ኣብ ንኡስ ዞባ መንደፈራ ብስነ ጽባቐ ጸጉሪ ርእስን ጽርበት ሓጺንን ዕንጸይትን ን6 ኣዋርሕ ዝሰልጠኑ 179 መንእሰያት ብ4 ለካቲት ተመሪቖም። ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ጀማል ኑር፣ እቲ ዕላማ ንመንእሰያት ሞያ ብምቕሳም ዝያዳ ኣፍረይትን ተረባሕትን ንምግባሮም ምዃኑ ጠቒሱ፣ ንተራን ኣበርክቶን ኣካላት መንግስትን ሕብረተሰብን ሞጊሱ። ወኪል ተመረቕቲ ብወገኑ ዝወሰድዎ ስልጠና ኣብ ህይወቶም ዓቢ ግደ ከም ዘለዎ ጠቒሱ፣ በብእዋኑ ተመክሮ እናደለቡ ዓቕሞም ብምብራኽ ብዘይተጎላባነት ክሰርሑ ምዃኖም ኣረጋጊጹ። ብተመሳሳሊ ኣብ ንኡስ ዞባ ዓዲ ዃላ ብማእለማን ስነ ጽባቐ ጸጉርን ክስልጥና ዝጸንሓ 50 ተምሃሮ ከም እተመረቓ ካብቲ ንኡስ ዞባ ዝተረኽበ ሓበሬታ ኣረዲኡ።